ዳሳስ ቲቪ ሰላም ተኸታተልቲ ዳሳስ ቲቪ ሰብስክራይብ ንዝገበርኩም እናመስገንና ሰብስክራይብ ንዘይገበርኩም ድማ ሰብስክራይብ ንክትገብሩ ብኽብሪ እናሓተትና ናብ ናይሎም መደብ ከብለኩም ፕሬዝዳንት አሜሪካ ዶናልድ ትራምፕ ንቀዳማይ ሚኒስትር ግብፂ ዶክተር ሙስጠፋ ማዱብሊ ኣብ ዋሽንግተን ኣብ ዘዘራረበሉ እዋን ንፕሬዝዳንት ግብፂ ዓብደልፈታሕ አልሲሲ ኣብ ምምጻእ ሰላም ንዝገበርዎ ጻዕሪ ልዑል ምስጋና ኣቕሪቡ ትራምፕ ነዚ ዝገለጸ ሎሚ ሐሙስ ኣብ ዝተገብረ ናይቲ ሓድሽ ዝተታየሰ ባይቶ ሰላም ቀዳማይ ኣኼባ እዩ ኣብዚ መድረኽ ትራምፕ ካብ ሰላም ዝበልጽ ነገር የለን ወጻኢታት ኩናት ካብ ወጻኢታት ሰላም ኣዝዩ ዝለዓለ እዩ ብምባል እዚ ባይቶ ዓበይቲ ዓወታት ከመዝግብ ዘለዎ እምነት ገሊጹ ንጉዳይ ጋዛ ብዝምልከት ድማ በዚ ባይቶ ኣቢሉ ንጋዛ ዝኸውን 10 ቢልዮን ዶላር ከም ዝወሃብ ትራምፕ ኣፍሊጡ ክሳብ ሕጂ ድማ ልዕሊ 7 ቢልዮን ዶላር ንሰብኣዊ ሓገዝ ከም ዝተወፈየ ሓቢሩ ሓደ ዘዛረብ ነጥቢ ትራምፕ ድማ መብዛሕትኦም መራሕቲ ዓለም ናብዚ ባይቶ ሰላም ምጽምባር ከም ዝተሰማምዑ ብምግላጽ ገሊኦም ተሳትፎኦም ዘይንደልዮም መራሕቲ እውን ኣለው ብምባል ፖለቲካዊ መልእኽቲ ኣመሓላሊፉ ይኹን እምበር እቶም ዘይድለዩ መራሕቲ መን ምዃኖም ብሽም ኣይጠቐሰን ፍሉይ ልኡኽ ትራምፕ ዝኾነ ስቲቭ ዊትኮፍ ብወገኑ ፕሬዝደንት ሲሲ ምስ ኣሜሪካ ብምትሕብባር ንሰላም ካብ ዝሰርሑ ቁልፊ መራሕቲ ሓደ ምዃኖም መስኪሩሎም ኣሎ ቀዳማይ ሚኒስትር ግብፂ ሙስጠፋ ማዱብሊ ሚኒስትር ጉዳያት ወጻኢ በደር ዓብድላቲን ንፕሬዝደንት ሲሲ ወኪሎም ኣብዚ ብትራምፕ ኣብ ጥሪ ዝተመስረተ ዓለም ለኸ ባይቶ ንምስታፍ እዮም ናብ ዋሽንግተን ኣብሪሖም ዘለዉ ዝኸበርኩም ተኸታተልትና ንሕጂ ሒዝናዮ ዝመጻና ነዚ ይመስል ኣብ ቀጻሊ ብኻልእ ትሕዝቶ ክንረኸብ ኢና ሰላም